ኣብቲ ኩነታት ኣብ ታሪኻዊ ፍጻሜ ተመርኮሰ ድርሰት ብሚልዮን በረኸት ሳልሳይ ምዕራፍ ዜና ብዝመሓላለፈሉ ሰዓታት ሬድዮታት ከቢብካ ጽን መባል ኣብቲ በረኻ ልሙድ ኮነ። ሬድዮታት ድምፂ ኣሜሪካ ከምኡውን ሬድዮ ዶች ቬለ ድሓር ድማ ሬድዮ ቫቲካን ካብ ደርፍታት ኣስቴር ኣወቀን ኤፍሬም ታምሩን ንላዕሊ ተፈትዋ። ኣብ ህይወተይ ከም ድሌተይ ትብል ዝነበረት ደርፊ ፊልሙን እውን ዳግም ንኸይትምለስ ሕጣማ ጠፍአ። ሬድዮ ኢትዮጵያ መደብ ኣምሓርኛ ኣብቲ ፈለማ ነቲ ጉዳይ ኣብ ዜና ጥራይ ጠቒሳቶ ተሓልፍ ነበረት። ሬድዮ ወያነ ግና ነቲ ናይ ታሕዲድ መደባት ንምሽፋን ጋዜጠኛታት ደኺሞም ግዲ ማዕለያ ዘይብሎም ሰባት ቃሎም ዘስምዑላ መድረኽ ስለ ዝኾነት ውራየ የሉፅን ዝብላ ዳርጋ ኣይነበረን። ከም ተቋያቖይት ሰበይቲ ዝቝጽርዋ በዝሑ። ሄርሜላን መሰልታን በቲ ተደጒሉ ዝጸንሐ ዝመስል ጽልኢ ተገረሙ። ኲናት ዘይተርፍ ምዃኑ ንብዙሓት ተራእዮም። ኤርትራውያን ብዛዕባ እቲ ኩነታት ካብ መንግስቶም ክሰምዑ ተረበጹ። ድንጉይ ኢሉ መግለጺ ካቢኔ ሚኒስትራት ተባሂሉ ዝቐረበ ምስ ተሰምዐ ብዙሓት እቲ ነገር ገሃድ እዩ ዝብል ተስፋሕ ገሮ። ምስ መራሒ ሃገር እተገብረ ቃለ መጠይቕ እውን ንብዙሓት ናይ ተስፋ ዋጓ ጐብረሀ። ሄርሜላ በዚታት ክትሃድእ መረጸት። እቲ ናይ ንግሆ ጥራይ ዝነበረ ስራሕ ምእካብ እምኒ ናይ ድሕሪ ቀትሪ እውን ካብ ዝወሰኾ ቀኒ ነበረ። ናይቶም ናብ ግንባር ዝኸዱ ብጾቶም ሕማም ንምሽፋን ሕጽፊ ክሰርሕዮም ተነጊሮም። ፀሓይ ኣብ መጀመርታን ተመረረቶም እኳ ድሓር-ድሓርሲ ለመድዋ ደኣ። ህይወት ተዛማዲት ከም ምዃና መጠን ካብቶም ናብ ድፋዕ ዝኸዱዶ ኸፊኢና ዝብል መደዓዓሲ ሓቦ ኾኖም። ብዛዕባቶም ኣብ ግንባር ዝርከቡ ገለ ሓበሬታ ይመጽእ። ኩሶ ተሰውዩ ገለ ተወጊኡ ዝብሉ ዘረባታት ይስምዑ። ሄርሜላ ዳርጋ ንኹላቶም ኣይትፈልጦምን። ብዛዕባቶም ትፈልጦም ውሕዳት ገለ ክትፈልጥ ግና ትህንጠ ነበረት። ሓንቲ መዓልቲ ድሕሪ ስጋእ መጋእ ነታ ምንጭ ሓበሬታኣ ዝኾነት ሙዚት ሓተተታ። እቲ ሙዚት ዳይቲ ወዲ ፖሊስ ዝብልዎ እንታይ ኣለኪ? ወዲ ፖሊስ ዳ ኢላ ሰሓቐት ሙዚት። ወይ ዝሃዳዲ ኣብዚ ኾይኑ ዝህድደና ዝነበረስ ሃዲሙ ተባሂሉ ቕጻዕ ኣሎ። ኣይ ኣምነግኒ ንሱ ደኣ ተጋዳላይ እንዲ ሓቀይ በለታ ህውኽ ኢላ። እንታይ ሞ ተጋዳላይ ትኾነ? ኲላትና ተጋደልቲ ነብሲ እንዲ ሒዙ ክንደይ ሰዕ ንሕና ክንስዋዕ ኢሉ ይግዲ ለይለይ መንስያት ገዲፊ ጢጥ ዝበለ። ሙዚት ነቲ ዘረባ ከም ሻሙያ ትገብሮ። ሄርሜላ ኣብዚ ህሞት እዙ ብዛዕባ ዑመር መንጁስ ተረበጸት። ኣፋ ኸፊታ ከይትሓትት ግና ፈርሀት። ክፉእ ከይትሰምዐ ዝሰግአት። ትዝክርዮ እቲ ሓደ ምሸት ምድቃስ ዝኽላኽ የወዲ ኢላ ደኣ ሙዚት ባዕላ ጀመረትላ። ሄርሜላ ብስቅቕታ ተዋሕጠት። ንሙዚት ከም ጨካን ወሲዳ ድማ ነቲ ዝተረፈ ዘረባኣ ክትምልእ ምልክት ኣርኣየታ።
ኣይንሱ በዘማንጅስ ዳ ምስ በለት ግና ሄርሜላ ዓቕሊ ሰኣነት እንታይ ሞ ኮይኑ ትንሱ ሓዊላ ኮለፈታ ምዃን ዳሓን ይብልዎ ግና ተወጊ ሄርሜላ ከምዛ ባዕላ ዘውግኣቶ ኮይኑ ተሰምዓ ብቑርና ሳሒታን ዝሽገር ዝነበረ መሲልዋ ነቲ ካብ ገነት ዘትረፈቶ ኮቦርታ ንዕኡ ክትሰደልያ መዲባ ዝነበረት ሕጂ ግና ኣብ ዝገደደ ቃንዛ መውጋእት እዩ ዝርከብ እንታይ ክትገብረሉ ትኽእል ኣብ ዕዳጋ ወሪዱ መተካእታ ክረኽበሉ ዘይክእል ኣካሉ ተሃሪሙ ንሳስ እኳ ካልእ መተካእታ ስለ ዝረኸበት እያ ክትሰደሉ መዲባ ነይራ ከምኣ ኣገልግሎቱ ፈጺሙ ገዝኡ ክምለስ ዝሓስብ ዝነበረ መንእሰይ እዩ ንዓኣ እውን ከምኡ ክገጥማ ምኽኣለ ነይሩ ስድርኡ ውሉዶም ኣብ ማእቶት ከም ዘሎ ገሚቶም ቀሲኖም ይህልዉ ካብ ዘማሙቕ ፍቕሪ ስድራ ተፈልዮ ኸይኣኽሎ ኣካላዊ ቃንዛ ድማ ተወሲኽዎ ሄርሜላ ብዙሕ ሓዘነት ኣብቲ ጎልጎል ተኣከብ ተባህለ ሓንቲ ቶዮታ ዝዓይነታ ናይ በረኻ መኪና ደው ኢላ ብዝረኣዩ ሓደ በዓል መዝር መጺኡ ከም ዘሎ ክግምግሙ ኸኣሉ ገለ ወረ ከምጽኣሎም ብምትስፋው ዘይኣምሎም ድምፅታቶም ለጠቕ ኣቢሎም ሰላም ይበሃሉ ውርዙይ ጠባይ ከርእዩ ድማ ፍትኑ እቲ ማእከልነት ብርጌድ ምዃኑ መዝነቱ ተገልጸሎም ሓላፊ ካብቲ ባድመ ዝበሃል ከባቢ ከም ዝመጸ ብዝፈለጡ ሃንቀውቶኦም ክበለ ሄርሜላ ካብ ድሕሪታ ማሕድያ ክትርዮም ከላ ናይ መንእሰይ ቁመና ከም ዘለዎ ኣስተብሃለት ቅጥን ዝበለ በዓል ማዕከላይ ቁመት እዩ ካብ ጽምኢ ገጹ ብዙሕ ዓመታቱ ክረኣያ ኸኣለ ካብ ቁልቁል ዘማሕልዋ ደቀቕቲ ዒንቲ ዘለዎ ኮይኑ ተረኣያ ብሓፈሹ ግና ደፊርካ ምልኩዕ ወይ መልክዕ ዓልቦ ክትብሎ ዘይትኽእል ናይ ተሪር ሰብኣይ ትርኢት ዘለዎ ምዃኑ ተዓዘበት ከመለኹም ኢልዩ ንዘረብኡ ፈሊምዎ መልስታት ነንበይኖም እኳ እንተነበሩ ተገደሰሎም ኣይመሰለን ኩላቶም ኣድህቦኦም ከም ዘበርከቱ ምስ ተዓዘበ ጀመረ تمام بار ምናልባት ሕጂ ንሕና ብዝተኣኪብና ኣለና መእከቢና ድማ ብዛዕባ ትህሉ ኩነታት ንዓኻትኩም ሓበሬታ ንምሃብ እዩ ቅድሚኡ ግና ኣብዚ ዘለዎ ሓለፍትኩም ከም ዝገለጹለይ ናትኩምን ናይቶም ኣብ ግንባር ዘለዎ ብፅኦትኩምን ዕማም ስራሕ ብንጥፈት ትሽፍንዎ ከም ዘለኹም እዩ ነዚ ድማ መመሊስኩም ክተነጣጠፍዎ ኣለኩም በለሞ ናብቲ ቀንዲ ርእሱ ቅድሚ ምእታዉ ነታ ኣብ ርእሱ ዝጸንሐት ቆብዕ ኣውፅኣ ሓሊፉ ብሽበት ተሰለመ ጸጉሩ ኣይተጓደለን ነበረ ኣሕፅር ኣቢሉ ተመቆሰ ጸጉሩ ጽቡቕ ዓይነት ኮይኑ ተራእያ ኣብ ጸጉሩ ዝግደስ ይመስል ነቲ ናይ ቆብዕ ምልክት ንኸጥፍእ ብኢዱ ንጸጉሩ ንድሕሪት ድርዝ ኣበሎ تمام بار ምናልባት ብዝተፈላለያ ማዕከናት ዜና ትሰምዑ ኣለኹም እዚ ናይ ወያነ ዓጀውጆ ንሕና ግና ነዚ ኣይንግደሰሉን ኢና መንግስትና ብዛዕባ እዚ ክዛረብ ኣይመረፀን ንወያነ ኸዓ ሕጂ ዘይኮነስ ቀደም ኢና ንፈልጦ ሳተን ከዓ ፈልጣና እየን ብሬድዮን ብዙሕን ዝህድዳ ዘለዋ ኩናት ግና ብሬድዮ ይኮነ ዝካየድ ኣብቲ ጎላጉል ባድመ ተራእይና ኢና ሕጂ እውን እውን ተመፅን ክንዛረበን ኣይኮንና ክንቅርስመን ጥረይና
ብዛዕባ እዚ መሬት ናይ ዝብሎ ዘለዋ ዘረባ ስቂልካ ረኽበጣ እዩ እዚ ባድመ ሒሳብ ዘሎ ኩሉ በዓል ዲላዲኻ ትብልጥቑ ዘሎ ካብ ቀደም ናትና እዩ ናትና ኢልና ጥራይካ ክንለምነን ኣይኮና ዓለም ትርኢኹማ ሎማ ሓይሊ ጥራይ ተኣምን ነቲ ናትካ እውን ብሓይሊ ኢኻ ትረኽቦ ዘለካ ምስ ተዘብጣ ከይፈተዋ ንዑ ንዘራረብ ክብላ እየን ሕጂ በዚ ክሳድ ዒቃ እውን ቀላቕላ ኣለዋ ብኡ ድማ ዝኣክል ሰራዊት ኢኽና ኣለና ስለዚ ንስኻትኩም ኣብ መስማዕቶትኩም ጥራይ ግበሩ እቲ ናይ ወያነ ናይ ምምካት ጉዳይ ንዓኻትኩም ዝትንግፍ ኣይኮነን ንወያነ ነቕ ዘይብል እኹል ሰራዊት ኣለና ቀልጢፈን ተተማሃራ ጽቡቕ ካብኡ ሰረረ ግና ኢድ ህዝባዊ ግንባር ኣብ ነፍሰን ክፍትና ደሌን ኣለዋ ማለት እዩ ስምዒት ብዙሓት ከም እትለዓዓለ በቲ ጣቕዒትን ዝሰዓቡ ርእቶታትን ክፍለጥ ተኻእለ ነቲ ማእቶት ኣወንዚፍና ናብ ግንባር እንተዘይከድና ዝብሉ ውሕዳት ኣይነበሩን እቲ ኣብ ድምፁን ዘረብኡን ትርኢቱን ስብእነት ዝግለጾ ኮረኔል ግና ገዲፍዎም ከደ ናብ ግንባር ገጹ ፋሕ ከይበሉ ከለዉ ስለ እተበገሰ ዳርጋ ኩላቶም ነታ ንሸነኽ ደቡብ ናብ ባድመ ገጻ ሒዛቶ ትኸይድ ዝነበረት ማኪና ክርእዋ ተቐሰቡ ደሮና ንድሕሪት እናገደፈት ረሓቐት እታ መኪና ንርእሳ እውን ትብዓት ዘለዋ ኮይና ተራእየታ ሄርሜላ ብዛዕባ እቲ ኮሎኔል ሓሰበት ኣብ ብርኩ ዘስተንፍስ መንእሰይ ኣይኮነን በዓል ሓዳርን ኣብ በቆልዑን ክኸውን ዝኽእል እንተኾነ ግንባሩ ብጥይት ክህረም እኳ ዘይፈርሕ ተባዒ ዝመስል ንወያነ ኣብቲ ጎልጎል ባድመ ዝበሎ ተገቲሩ ክጽበዮም ተራእያ ሓደጋ ከይስሕቦ ፈራህትሉ ሄርሜላ ኣብቲ ግዜቲ ብዛዕባ ድፋዕን ኣንደረን እትፈልጦ ዳርጋ ይነበራን ነታ መኪና ክትመጽእ ካብ ርሑቕ ረኣየታ ኣቓልቦት ትስሕብ ዓይነት እያ ዝነበረት ይትረፍ ኣብዚ ከባቢ ገጠርሲ ኣብቲ ስመራ እኳ ነዛ ማኪና ዘየድንቕ ዳርጋ ይነበረን ዋና እውን ወትሩ ብፅሬት እዩ ዝሕዛ ሕጂ ደኣ ካብዚ ናይ ሓመድ ጽርግያ ትጽየቕ ነበረት እምበር ከሎ ጌናያ ኣዳዋዊ ስዊሳትሉ ሙሴ እውን መኪንኡ ደው ኣቢሉ ወፂኡ ናብ ኣጎየየ ሄርሜላ ከምቲ ናቱ ክትጎየይ እኳ እንተደለየት መዋፍርታ ይርዩ ከም ዝነበሩ ዘኪራ ኣሳጉማ ጥራይ ከተቐልጥፍ ደኣ ደፈረት ነዚ ዘርግሓትሉ ኢዳ ኣይጨበጦን ሙሉእ ኣካላታ ምጭባጥ ከም ዘዕግቦ ኣእዳዉ ዘርጊሑ ዓድፈይቱ ሓዛ ንሳ እውን ኣፍኩስ ኣቢላ ንእዳዋ ኣብ መንከቡ ወንዘፈቶም ስክፍትኣ ተረድኦ መስል ከይደንጎየ ሕቑፉፍ ኪሱ ከምቲ ያታዊ ምዕጉርቲ ንምዕጉርቲ ክሳዕ ሕሞ ምንቅስቓስ ኣርአየ 17 ግዜ ድማ ተሰዓዓሙ ብዛዕባ ክሳዱ እተዛረበ ይነበረን ሒዛቶ ናብ ቴንዳ ምስ ኣተወት እንታያ ምዃኑ ዝሓትት ኣይተረኽበን እቶም ኣወዳት ካብ ቦታ ርሕቕ በሎ ሙዚት መጺኣ ሰላም ምስ በለቶ ነተን ዝርከበን ኣዋልድ ሒዛተን ከደት እታ ቴንዳ ድማ ናይ ብሕቶም ኮነት ሄርሜላ መሊሳ ተሰከፈት ዕላል ብዝጀመሩ ግና ንኹሉ ረሳዕቶ
تيرمي ماليس كمبر تصبغ كثر أغني إذا حتصير سر لا أغني تصبغ لكي إلو إيدونا بسلفا سدده أقاركم بالمتصاتن ينزلوها كابلا بلسلس دمتي قداف إلا إيدو حزتو بزح جزيري خمسة حتصير تخدني موسي كم التشغلة كخولك أعلان نزا سر بعلقة خمس جزء كالي يرسع كاديخا أما خمس ساعة دو تمت مسيلاتني بلا في الشغتاون النحوسة هرميلا أنها تقرمت ناب تحتي تمتت نوحت إقارا زي تشفنا كفالا زايدو نبرا كاب قصان العلي زد صحد ولو مغنياتنا ذكرت أقارا صبق ارتسي كم زلوو زنقروا سبات زهبوا مغنيات كتفتش فتنات كتذكريك علتن مز زلو مقت حتصير مقدان انتاي جيغالو يخاتو زلخا حدثتو قرهلا ماليسو في الشغتها بمرأي ملسلا ودس لزغنكس قلعات اقاركي ندك تبعتي انتاي كقبرون كمزغلاف لتني مجمرتان اقارك قريوهم يوم شعيد نقوم صني عمد ما متصبقهم يتحساسبهم بدحريو خام منتاي تسرحوا مخانهم كمرامور لهم كحزبهم كدهسسهم غلو زغلو الأخلك بلتو حوصة صوتا حتصير سرا مخداني كسع كندو يشاقلا كانت خوينو قد فقيلي قنا نبرتي زقونة مرامرايز حلفو يكونن وانو تنكغليه من الوات رسيع كاتغنك كم زغريت كاب قصان دمصان تقلصلو كل ما لمن يقريتا قحتتن دما جمره كورا هيرميلا دارغانا يحسد كوانت نبره أملمان يقريتا بزح قالات كفسس حدقتو مبزحتو جيزي كساب كندي كم زفكرا أو كم زكونتاتيو قلص زبل الله نسا دما كم زجكنت تمثيلا بفغراوي قالاتو تزانه أكاباتيرو لامس ودو سقسق كونه كم زحدقتلو نمرققات يمثل نايقوم نجر زربا بحتو جمرلا زناي لمعت مدمو خمير غيكيو كتفكس الليلة لحني امن خمركم رابيل كام عرفت رأيو إلا نزد ما كم تصبق كم تريو عمتتلو عرفت مركبكم بار خمنا حبو نجر وسيل كيو انتهي لعموتان موسي أبزو كواد الليم كسرحو خاقو اليوم كابتي قوة سعونا زغلوان تبديلهم لنا لك كم تصبق سقبرو لناي لحركة عمسانا زنبورو هابيد يمزلو موسي قرب سنبلا زحزنا لازم نبرا خوينون تسمعها بزحباته اللو وطرد زيادة سبو كم زشغل قميتانا براد أبزي مساقم زنبورو نابت كوينات توسد اللوديم ناي مجناق ملكت كاب قصي حبان نتاما قلقلوتهم زي ودو حيلتاس ناب وسيدمهم نحنا قنا نلمعتي الناس لازم تسانا نسخم زي ملكتنا يتقلي تصلنا بقالتا كم زد صانانا حنا تتسفوات مغمي يلكي تدعى عسكي غزلغي
ኣብ ክንዲ ዘጸናንዓ ተመሊሱ ከሻቐላ ምፍታኑ ኣሕረቓ። እንታይ ኻ ወደይ ስኻ? እቲ መራሕ ብርጌድና ባዕሉ እንዲመጺእ ነጊርና። ቅድሚ ምዝራቡ ሰሓቑ ተቖጻጸረ መሰለ፣ ግና ትርር ኢሉ ክዛረባ ጀመረ። ስምዒ ሄርሜላ፣ ንዓይ ገኒሕኪ ነገራት ተመዓራሪ ይምሰልኪ። ንመራሕ ብርጌድኪ ኸመይ ተኣምንዮ ዋላ ተምልኽዮ ይፍለጥን፣ ግና ኩሉ ነገራት ኣይወሓጠለይን እዩ ዘሎ። ዘይገመትናዮ ነገር ስለ ዝመጸእ ካልእ ዘይንጽበዮ ክስዕብ ከም ዝኽእሉን ክንግምት ኣለና። ክትምለሰሉ ይደፈረትን ስቕ በለት። ብሓቂ እውን ክትግምቶ ዘይከኣለት ምዕባለታት ስዒቡ ነበረ። እታ ከም ናይ ኤርትራ ኮይና ትስማዓ ዝነበረት መገዲ ኣየር ኢትዮጵያ ካብን ናብን ኤርትራ ዝነበራ በረራታት ኣቋሪጻ ኣብ መንጎ ዘን ሃገራት ዝነበረ ናይ ቴሌፎን ርክብ እውን ተበቲኹ እዩ። ኢትዮጵያውያን ብዘይከዓውዓው ምባሎም ግዙፋት ስጉምታት እውን ክወስዱ ከም ዝጀመሩ ደኣ ረኣየት። ናይ ቃላት ኩናት ጥራይ ኮይኑ ዝተርፍዩ መሲልዋ ዝነበረ ንመራሕቲ ዘን ክልተ ሃገራት እውን ከም ትኽትንፋስ ኣዕሮቕ ትቖጽሮም ነበረት። ኣብ ኣፍሪቃ ሓደ ፍሉይ ተኣምር ሰሪሖም ኣብ ዓለም ክጽውዑ ምዃኖም እውን ገሚታ ከም እትፈልጥ ዘከረት። ክሳብዚ ግዜ እዚ ርእይቶ መራሒ ኢትዮጵያ ስለ ዘይተሰምዐ ሄርሜላን መሰልታን ሓደ ተኣምራዊ ዘረባ ካብ ልሳን እቲ መራሒ ወፂኡ ነገራት ከም ሓድሽ ካሃድኡ ተተስፍዮም ነበሩ። ግን ኣነ ሓፂር እዋን እምበር እዚ ጉዳይ ቀልጢፉ ክሃዲ እዩ በለቶ ክብደት ተጻዕኖም ጸጥታ ንምፍኳስ እውን ኢላ። የጠራጥር እዩ በለ ኣዒንቱ ናብ መሬት ብምትካል። እዞም ክልተ መንግስታት ካብቲ ንሕና ንፈልጦም ንላዕሊ ንሓድሕዶም ይፋለጡ እዮም። ብሓደ ኮይኖም ዓበይቲ ነገራት ፈቲሖም ናልና ብዛዕባ ሸርፍን ንግድን ምስምማዕ ስኢኖም ጉዳይ ክፍሊት ኣብ ወደቡን ድሮ ተላሒሉ ኣሎ። ጸኒሖም ናብ ጽልኢ ገጾም እዮም ዘምርሑ ዘሎ። እሞ እንተዘይተሰማምዑ ዓዶም ሒዞም ስቕ ዘይብሉ ከመይ ጌርካ እሞ ዝኸውን? ርክቦም ኣዝዩ ደልዲሉ ሕጂ ናብ ንቡር ክመልስዎ ዝበርትዖም መስል። ካብ ኣመና ምውሃዶም ተላዕለ ናብ ኮንፌደሬሽን ገጾም ምዃኖም ኣሚቶምልና ነይሮም። ብዙሓት እኳ ትርጉም ናጽነት ኤርትራ እንታይ እዩ እናበሉ ኽዕዞም ዝሙ ጀሚሮም ነይሮም። ናይ ደብ ጉዳይ ከም ሓደ ገዳሲ ጉዳይ ከየልዕልዎ ገለ ነገር ገቲእዎም ኣሎ ማለት እዩ። ክንዋሃድ እናበሉ ጉዳይ ሕንጻጽ ምልዓል ኣሰኪፎም ነይረኸዎም። መወዳእትኡ ዳ ይጸበቐን እምበር ሓሳቦም ሲመኸፍአን ነይሩ። ሕጂ እውን እኳ ክንብል በለ እምበር ኣይተኸዕወአን ዲ ዝበሃል እቲ ዕድል ገና ዘሎ መስለኒ። መራሕቲ ዘን ሃገራት ብቐጥታ ተዘራሪቦም ነቲ ነገር ከህድዎ እዮም። ክትሪኢኻ ኣይኮነን ዝቐልል ጉዳይ ካልእ እንዲዮም ዝፈትሑ በለት ሄርሜላ ዓይና ዓይኑ እናጠመተት። ኣየ ዚ ድምፅኽን ዘረባኽን ክጥዕም ኣነስ ምሳኺ ጥራይ ተዝነብር እኳ ካብዚ ኩሉ ህውተታም ተፈወስኩ ነይረ ኢሉ ሕቑፍ ኣበላ። ቀስ ገይሩ ናብ ፈንዋ ግና በለ እንታይ እሞ ነገራት ከም ቃላት ከይኮኑን ዘለዉ። እዞም መንግስታት እዚኣቶም ኣቐዲሞም ናይ ጠባያት ምልውዋጥ ገይሮም ኣለዉ። ንኸይራኸቡ ድማ መስመራቶም በቲኾም እዮም። ተዓቢጡ ዝጸንሐ ጽልኢ ዝነትጉ ዘሎ እዩ ዝመስል። ወያነ ግና ምስ ሻዕብያ ክትዋግእ ኣዋፃ ከም ቆልዓ ነብኡ ገይራ ሓተተቶ። ይዋፅኦም ደይዋፅኦምን ባዕሎም ይፈልጡ። ክፍትኖ ከለዉ ድማ ሓዊ ሒዞም እምበር ማይ ኣይኮኑን ዝግጭቡኻ ኢሉ
ክትእምት ታበላ እሞ ሻዕብያ ማለት እኮ ሕጂ ንስኺ ኢኺ ኢሉ መላኣላ። ሄርሜላ ሰንበደት። እቲ ጉዳይ ብቐጥታ ናብ ህይወታ ከም ዝመፀ ጐልሓላ። እቲ ፖለቲካ ዝበሃል ዛዕባ ንዓኣ ዘይትንክፍ ናይ ተወሰኑ ሰበስልጣን ጉዳይ እዩ ዝብል እምነት ነበራ። ውሳኔታቶም ድማ ንዕላላታ ጥራይ ዝጸልዩ ዝመስላ ዝነበረ። ኣንፈት ህይወታ ብኡ ዝምእዘዝን ህይወታ ክትቅጽል ደዋላ ከተቋርጽ ድማ ብኡ ዝውሰን ክመስላ ይጸንሐን። እንታይ እዩ ግና ክሳብ ክንዲ ዘዋጥጥ ዘሎ ጉዳይ? እታ ባድመ ትበሃል ዓዲ ናይ መን ድያ? ብዛዕባ ጉዳያ ክትፈልጥ መረጸት። እዚኦም ብኻርታ ናትና ያብሉ፣ እዚኦም ድማ ናትና ኾይና ስነመሓድራ እኳ ነርና ብሉ። ከም ዝበልኩኺ ምስቲ ዝጸንሐ ርክቦም መሬተይ መሬትካ ምባል ኣሰኪፍዎም ነይርኸውን። ከም ዝመስለን ድማ መሬት ቀጥታዊ ርክብ ምስ ነባሪ እዩ ዘለዎ። ኣብኡ ትውለድ ተዓቢ፣ ኣብኡ ሞይትካ ትቕበር። ንመዋእል ተጸኒሕካዮ ናትካ ኾይኑ ማለት እዩ። መሬትካ ዋላ ዝኾነ ጥሪትካ ብሽዕኡ እንተዘይኣኪብካዮ ኸቢድ እዩ። መቐንዚታት ብዙሕ ኣይመሳሓበን ነይሩ። ብዳንነት ዋላ ብምሕንጻጽ ዶም ተፈትሐ። እቲ ቐንዲ ጸገም ኮይኑ ዘሎ ከመይ ኢልካ ትላዘብ እዩ። ትዕቢት ዝብለዎ ስምዒት ከሎ ኩሉ ጸገም እዩ። ሄርሜላ ኣብ ሓሳብ ኣተወት። ርእያታ ሰሚዓታ ዘይትፈልጥ ባድመ ትበሃል ዓዲ እዚ ኩሉ ጸገም ከተምጽእ ዋላቶም ወያነ እንተዝወስድዋ ኣይምገደሳን። ግና ብኲናት ክወስድዋ እንተኾይኖም ንሻዕብያ ክስዕርዋ ኣለዎም ማለት እዩ። ሻዕብያ ድማ ሕጂ ንሳያ